ደሓር ከኣ ዕላማ ናይቲ ንገብሮ ዘለና ስራሕ ደረጃታት ክህልዎ ክኽእል ኣለዎ። ምኽንያቱስ ብቐዳማይ ደረጃ እንታይ ኢና ክንገብር ዘለና? መጀመርያ ኢና ክንላለ ናይ ሓድነት ዕላማ ክንገብር ዝግባኣና። ብኻልኣይ ደረጃ ድማ ነቲ ሒዝናዮ ዘለና ዕላማታት ክጻብኡ ዝኽእሉ መን እዮም ተባሂሎም ብኣተሓሳስባ ነዚኦም ንምቕታል እዩ። ስለዚ ብጣዕሚ ኣብ ዝኾነ ሰብ ኣብ ዝኣትወሉ እዋን፣ ናብዚ ግሩፕ ኣብ ዝኣትወሉ እዋን ብዝተፈላለየ መንገዲ ብዙሓት ነዚ ናህና ቅዱስ ዕላማ ዝቃወሙ ብዝተፈላለየ ብወያነ ዶ፣ ብመንግስቲ ህግደፍ ዶ፣ ብጉጅላውያን ጸበብቲ ሰብ ረብሓታት ዶ፣ ብዝተፈላለየ መንገዲ ንዓና ዝጻብኡና ሓይልታት ወይ ከዓ ጉጅለታት ከም ዘለዉ ኣብ ግምት ኣእቲና ኣብ ኣተኣታትዋና ብጣዕሚ ክንጥንቀቅ ክንክእል ኣለና። ስለዚ እዛ ከምዚ እንታይ ንዛረብ ወይ ከዓ እንታይ ንገብር ወይ ናበይ ገጽና ኢና ኩሉ ግዜ እቲ ኣብዚ ንረዳድኦ ከምዚ ዓይነት ሰለይቲ ከም በዓል ጓል ዓሊ እንዳቀዳሓ እንዳሰደዳ ዝምግቦም ኣካላት ስለ ዘለውወን ኣብዚ ብጣዕሚ ክንጥንቀቅ ኣለና። ኣብ መትከላትናን ዕላማታትናን ድማኒ ፈረክ ክንብል የብልናን፣ ዓይንና ክንሓስ የብልናን። ኩሉ ግዜ ተረድኦናን ኣሳጉማናን ኣተሓሳስባናን ብሓድነት ክስጉም እዩ ዝግብኦ፣ ጥምረት እውን ክህልወና ይግባእ። ስለዚ እዛ ጓል ዓሊ ዋላ ጓል ገለ ዝብልዋ፣ ብሓቂ እቲ ክትዛረቦ ዘምሰየት ኩሉ ብዝተፈላለየ መንገዲ ስለ ዝሰማዕኮ ብጣዕሚ ብጣዕሚ ሓዚነ። ስለዚ ወዲ ሓጎስ ጽሩይ ከም ማይ ንግሆ እዩ። ካብ ቀደሙ ኣብ ግዜ ቃልሲ እውን ንህይወቱ ድሕር ኣይብልን እዩ። ኣብ ኣተሓሳስብኡ እውን ንዝኣምነሉ ዕላማ እውን ኣብ ቅድሚ ሴፍ እውን ዓይኑ ጥቕስ ዘየብል ሰብ እዩ። ሕጂ እውን ብተግባር ንሪኦ ኣለና። ብዝተፈላለየ መንገዲ ብግዚኡ ድዩ፣ ብኣተሓሳስብኡ ድዩ፣ ብገንዘቡ ድዩ፣ ብዝተፈላለየ መንገዲ በቲ ዓቕሙ ዘፍቅዶ ዝቃለስ ዘሎ ሓያል ተቓላሳይ እዩ። ንከምዚኦም ዝኣምሰሉ ንወዲ ሓጎስን ከም ወዲ ሓጎስ ዝኣምሰልኩም ኣብዚ ዘለኹም ኩልኹም ጀጋኑን ዝትንክፍ ሰብ ድማ ንሕስያ ክንገብረሉ ኣይግባኣናን። ኣባትርና ብሓንሳእ ጥራይ ኢና ኣብኡ ኣብቲ ሕቑኡ ክዓልባ ዝግበአን። ስለዚ ኣብ መትከል ምድንጋጽ ዝበሃል ነገር የለን። ኣብ መትከል ነግፈረግ ዝበሃል ነገር የለን። ኩላህና ምውልዋል እውን የለን። ስለዚ ተረድኦና ሓንቲ ክኸውን ክትክእል ኣለዋ። ኣብዚ ጉሩብ እዚ ከምኡ ምስ ንገብር ጥራይ ኢና ከዓ ነድምዕ። ሓድነት ሓይልና። ስለዚ ንከምዚአን ዝኣምሰላ ኣመንዝራታት ብጣዕሚ ክንጥንቀቀለን ኣለና። ኣብ ዝሓለፈ እዋን ዝተፈላለዩ ሰባት ኣትዮም ብዙሕ ጸገማት እውን ገይሮምልና እዮም። እዚኣ እውን ሕጂ መቐጸልታ ናቶም እያ። ኤልሳ ጭሩም ወይ ሞት ኣብ ትብለሉ እዋን እውን ኮለ ገና ክትጓሓፍ ግባእ፣ ክሳብ ሕጂ ክጸንሕ ዘይግባእ ፍጥረት እያ። ስለዚ ድሕሪ ሕጂ ግን እዚ ከም ተመክሮ ወሲድና ንከምዚኦም ዝኣምሰሉ ተቃለስቲ ክህረም ኣብ ዝፍተኑሉ እዋን ግን ንሕና ዋልታ ኮይንና ክንከላኸል ይግባኣና። ነዚኦም ክንከላኸል ከለና ከዓ ነቲ ንኣምነሉ ዕላማ ቅድመ ግንባር ኮይንና ንስዋኣሉ ከም ዘለና ኣብ ግምት ኣእቲና። ስለዚ ናይ ኣተሓሳስባ ውህደትን ናይ ስራሕ ውህደትን ክህልወና ክኽእል ኣለዎ። ስለዚ ዝገበርኩሞ ቃልሲ ኣነ እኳ ብዙሕ ኣይተሳተፍኩን፣ ንስኻትኩም ብዝገበርኩሞ ቃልሲ ግን ቀሊል ኣይኮነን፣ ብጣዕሚ ዘሐጉስ እዩ። መታን ዝያዳ ዓወት ንምሕፋስ ድማኒ ልክዕ ከምቲ ቅድሚ ሕጂ ትገብርዎ ነበርኩምን ጉድለታትና እንዳተኣራረምናን ንኣሽቱ ድኽመታትና እንዳኣለናን ግን ከም ንሕይልን ኣብ ቅድመና ክጸንሓና ዝኽእል ጠርቋሽ ሓይሊ እውን ከም ዘየሎ ብግምት ኣቲና ንዕላማታትና ኣፍ ልብና ገቲርና ብክልተ እግርና ረጊጽና፣ ከም ንዕወት ዘጠራጥር ኣይኮነን። ስለዚ ሓደራኹም ናይዚኣ ኣመንዝራ ጓል ዓሊ ግን ብጣዕሚ ከይገረመኒ ኣይተረፈን። ስለዚ እዚኣ ከም ተመክሮ ክንወስዳ